مسيا حموخشتي كم زبال كبرات سمعتنا أبناء لهم برنامجنا أب تاريخنا منفسا ورستنا أزيو عبي بوتا زلو حاج عبي فلسفان ليكن كنذكرينام إذا برنامج كنسنا دزجددنا مسجنبوت عصر تحدث تأساسر تاريخ سلزلو يوم كسب مودة مدبنا مسانا تصنيحهم وعزو تاريخنا كابينا بي كم زبصحة كتردو يخم سناي مكتتال يارد ماهل هداي سمو مس زيما مس منفساو طبب مس بهلاو موزيكان مس سلطانن أزيو زت أساسر أيو كم مبل شاتشاي كفل زمن جميرو كساب لومي أب بيت كريستيانات أب صلوت أب منفساو سنسرعتن أب لب هزبن هياو كوينو زنبر زرلوم لوم دما سلا هيوتو سلا زيمو سلا بركتون مس تاريخ أخصوم زلو طبوق ركبن بصفحو كنغربو ينام سلطان أخصوم مسرت سلطون بهاليوم أخصوم حانتي كابتن أب تاريخ عالم زنبرا عبيت سلطانتات قدميت زسرع سلطانة زوننا تيانيرام أبتنتاو زمن أخصوم مأخل نقدي بحر نقدي بهالي هايمانوتن تمرتن زنبرا نقوس أخصوم كساب رومان هندن زبصح ناي نقدر ركب كم زنبروم مزاقبت تاريخ يقلصوم أبتوان أخصوم ناي بعلا متعدادق جنزب كاريسا مس عالم تتعدادق زنبرت حاقر يانيرام بس حمو زنبرو شاف سلطانة دما كساب حزي ميستروم زي تقلصو عبيت حاولتات نمهنات يخقلوم نيروم سنة صحفن هايمانوتاو تمرتن دما بالعلوان محبرسب يكايد نبرم رستنا عبراوعي كفل زمن أباخصوم كم هايمانوت منقست مستقبله بيتا كريستيان معخل فلتتن سنة طبابن كونت أبزي بهلاون منفساون هافتز وننا محبرسب وشتيو قدوس ياريد توليدو زعبيم ياريد فلماهليت قدوس ياريد بحمشتم يازيا حمشتم إيتن حمشتن عمة مرت كبابو أبيوجن ويدما يسحاق كبديو توكليا وي كريستينا أباخصوم تولدم أباخصوم دما عابيم أبو غنا ود شوعات عمت كلو كابز عالم بموت سلستفليو أديو نابتي أبتوان ممهر زنبركو أبا جيديون وسدتوم نسجن أبفلما تمرت غردو يكالن نيروم كمتوم قالوا تمهارون بقليلو كجلس الله يكالن حدا معلتي ممهر جيديون نياريد كجرفو خلو تعمي حزنم بحرق عندما بخيم بزي أيبقعن تمرتو أقواريسو مايكراح نابز بحال بوتاون تاقو عزم أب مقد دخلو سلسمو أب تخباب كابزول عين مايستيو أب تحت أمن معراف تقمتم نابل علي خطمت كلو دما كابتو أم حدث أصا فرن مملع كاب تحتنا بلعلي كديبن كوردن تعزبه نتتصاصا أتكيرو رأيو كيسلكي شدشتا قزيه مسديبن مسوردن أمبل شرعي جزء تتصاصا استسكمو فرحيزو نابزد ليبوتا عبصحوم أبطوان قدوس ياريد حسبم كم زيون بلم إذا دقيق فترة نزاز دليا فرن مبلع كم زعينت عقستن فتنا حاليفو دليتو كساخع تخيلو أنا ونكو تمرتن ممهار انتز عقس اكزيابير أملاخ كقلس الليو نابتي بيت تمرتي تماليسو دما نممهرو يقريتا دحر محتاتو كم مهار جمرا اكزيابير أملاخ دما ميستر نايتوم سمانن حدن مصحفت ليكاونتن كمون كالو تتابي تكرسيان تقبلتهم قدوسات مصحفتي قلس اللوم ممهر جيديون مس عرفو دما ناتوم بوتا تكيو بزحات سبات كمهر جمرا بحدار شدشتا حموشتميتن سالاسان 4 عامة مرت جما برأي ناب سماي عرقا اب سماي قدوسان ملاختي نكزيابير فلي بزخونة طعم زيما ويزماري كمسجنو كلو سمعه ناب مدري مستمل سدما اب اخصوم سيون ناب وغن مبراق بملقاس كاب سماي زمعو زيما زمرام آريام إلوون سميو بسمايات يسمعوت ملائك بسمايات يسمعوت ملائك
መሰረት ድማ በ538 ዓመተ ምህረት ቅዱስ ያሬድ ማህሌት ጀመረ ዝተፈላለዩ መዛግብት ታሪኽ ከም ዝሓበርዎ ታሕሳስ 1 ብዕለት ሶኒ ምህልላ ሓዘ ክሳብ ታሕሳስ 6 ቀዳም ድማ ቀጸለ ኣብቲ ዕለት እቲኣ ጎይታናን መድኃኒትናን ኢየሱስ ክርስቶስ ኣብ ልዕሊ መስቀል ከም ዝተሰቕለ ኮይኑ ምስ ቅዱሳን መላእኽቲ ተገለጸሉ ቅዱስ ያሬድ ጎይታ ዝተገልጸሉ ቀዳማይ ሰሙን ስብከት ኢሉ ሰመዮም ኣብታ ሰሙን ድማ እንደገና በብርሃን አምሳል ስለስተገለጸሉ ነቲ ዕለት ብርሃን ኢሉ ሰመዮም ኣብታ ሳልሰይቲ ሰሙን ከሙ በአምሳል ኖላዊ ወይ ጓሳ ስለስተገለጸሉ ኖላዊ ኢሉ ሰመዮም ኣብ መወዳእታ ሰሙን ድማ በአምሳል መርአዊ ክግለጸሉ ከሎ ነቲ ዕለት መርአዊ ኢሉ ሰየማ ድሕርዚ ቅዱስ ያሬድ ሓሙሽተ ናይ ዜማ መጻሕፍቲ ደረሰ ንሳቶም ድማ ድጓ ጾመ ድጓ ምዕራፍ ዝማሬን መስዋዕትን ተባሂሎም ይጽውዑ ካብቶም ዝደረሶም ናይ ዜማ መጻሕፍቲ እቲ ዝዓበየ ድጓ ይበሃል ኣብ ሰለስተ ድማ ይኽፈል ንሳቶም እውን ናይ ዮሐንስ አስተምህሮን ፋሲካን ይበሃሉ ብንባብ ጥራይ ይቅደሰሎም ዝነበሩ 14 ቅዳሴታት ብዜማ ዝደረሶም ቅዱስ ያሬድ እዩ ዝማሬ እውን ኣብ ሓሙሽተ ይኽፈል ህብስት ጽዋዕ መንፈስ አኮቴትን ምስጢርን ይበሃሉ እዚ መንፈሳዊ አቦ እዚ ቅዱስ ደራሲ ኣብ መበል 75 ዓመቱ ኣብ ከባብታት ጸለምቲ ካብ ዝርከብ ገዳም ብግንቦት 11 መዓልቲ ብሓይሊ መንፈስ ቅዱስ ተሰዊሩ ናይ ቅዱስ ያሬድ ዝማሬን ዜማን ግና ክሳብ ሕዚ ኣብ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ስርዓተ ቅዳሰን ስብከተ ወንጌልን ብሰፊሑ ቀጺሉሎም ቅዱስ ያሬድ መምህርን ሐዋርያን መጻሕፍቲ ብጥዑም ዜማ ዝደረሰ መዝሙረ ዳዊት ሓዊሱ ካልኦት ቅዱሳት መጻሕፍቲ ብዝተፈላለየ ዜማ ዘመሳጠረ ዓቢ አክሱማዊ ሊቅ እዩ ታሪኽ ቅዱስ ያሬድ ንወለዶታት ትዕግስትን ጽንዓትን ዝምህር እዩ ቅዱስ ያሬድ ኣብ ታሪኽ ብፍሉይ ዝዝከር ብዘይምኡ እውን እዩ ንኦርቶዶክሳዊ ቤተክርስቲያን ስርዓተ ዜማ ዘዋደደ ቀዳማይ ሊቅ እዩ ዜማ ቅዱስ ያሬድ ካብ መንፈሳዊ ምስጢርን ጸሎትን ዝመጸ እዩ ዜማ ያሬድ ሰለስተ ዓበይቲ ክፍልታት ዘለዎ ኮይኑ ግዕዝ እዝልን አራራይን ተባሂሎም ድማ ይጽውዑ ግዕዝ ሰዓብቲ እምነት ክርስትና ኣብ መዓልታዊ ጸሎትን ምስጋናን ዝጥቀሙሉ ርግእ ዝበለ ዜማ ብትሕትና ዝዝየም እዩ እዝል ድማ ሓዘንን ትሕትናን ዝግለጸሉ ዜማ እዩ ብፍላይ ኣብ ዘመነ ጾምን ናይ ንስሓ ጸሎትን ንምጽላይ ዝጥቀሙሉ አራራይ ድማ ዜማ ሓጎስን ዓወትን እዩ ኣብ በዓላትን ዓበይቲ መንፈሳዊ አጋጣሚታትን ይውዕል ዜማን ባህላዊ መሳርሕታትን ቅዱስ ያሬድ ድማ ከም ስዕብ ክነቕርቦ ኢና ዜማ ያሬድ ብድምፂ ጥራይ ኣይኮነን ዝቐርብ ምስ ባህላዊ መሳርሕታትን አካላዊ ንቕናቐን ኣለዎም ጸናጽል ዝተለዋወጠ ድምፂ ዝፈጥር ሰሓባይ መንፈሳዊ መሳርሒ እዩ ጸናጽል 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 ለአሮን ካይል ነጋሪት ሓያል ምስጢር ምትእሳር ዜማ ያሬድ ዝግለጸሉ መሳርሒ መቋሚያ ድማ ምልክት ስርዓትን ክብርን እዚ ስነ ስርዓት ንዜማ ያሬድ ፍሉይ መንፈሳዊ ሓይሊ ይህቦም ኣብ ቤተ ክርስቲያን ዝስማዕ ዜማ ሰብ ካብ ዓለማዊ ጭንቀት ናብ መንፈሳዊ ሓሳብ ናይ ምውሳድ ብርቱዕ ሓይሊ ዘለዎ ዜማ እዩ ዜማ ያሬድ አበርክቶ ቅዱስ ያሬድ ንባህልን ትምህርትን ማሕበረሰብ ቅዱስ ያሬድ ንሙዚቃ ጥራይ ኣይበርከተን ንቋንቋ ግዕዝ ንትምህርቲ ግጥሚ ንስነ ጽሑፍን ንመንፈሳዊ ባህልን ዓብይ አበርክቶ ገዲፉ እዩ ብዙሓት ሊቃውንቲ ድሕሪኡ ተኸቲሎም ናይ ዜማ ትምህርቲ ኣስፋፊሖም እዮም ክሳብ ሎሙ ድማ ኣብ ቤት ትምህርቲ ቅኔን ዜማን ትምህርቲ እናተዋሃበ ይርከብ እዚ ርስቲ ኣብ ኤርትራን ኢትዮጵያን ጥራይ ዘይኮነስ ኣብ ዓለም ዝነብሩ ኦርቶዶክሳውያን ማሕበራት እውን ብኽብሪ ይጥቀሙሉ እዮም
ካብዚ ብምቕጻል ቅዱስ ያሬድ ኣብ ዘመናዊ ዓለም ከይተረፈ ብዙሕ ስልቲ ዘመናዊ ሙዚቃ ኣበርኪቱ እዩ። ስለ ዝኾነ ድማ ዜማ ያሬድ ፍሉይ መንፈሳዊ ክብሪ ክረክብ ዝኸኣለም ብዙሓት ተመራመርቲ ሙዚቃ ኣፍሪካ ዜማ ያሬድ ሓደ ካብቶም ኣዝዮም ጥንታውያን ዝተዋደዱ ስርዓት ሙዚቃ ይጥቀሙሉ እዮም። ከም ውፅኢቱ ድማ ኣብ ዘመናዊ ትምህርቲ ሙዚቃ እውን ስርዓት ዜማ ያሬድ ከም መንፈሳውን ባህላውን ርስቲ እናተጸንዐ ይርከብ። ክቡራት ሰማዕትና ቅዱስ ያሬድ ንህዝብና ዘይጠፍእ መንፈሳውን ባህላውን ሃፍቲ ገዲፍ እዩ። ብዘይምኡ ልቢ ሰባት አንቀሳቂሱ ብጥበቡ ድማ ንወለደታት አብሪሁ እዩ። ስልጣን አክሱም መሰረት ባህልናን ኩለ መድያው መንነትናን ክኸውን ከሎ ቅዱስ ያሬድ ድማ ድምፂ ናይቲ ስልጣነ እዩ። ዘይምኡ ክሳብ ሎሚ ኣብ ቤተ ክርስቲያን ይስማዕ፣ ኣብ ልቢ ህዝቢ ድማ ይነብር። ነዚ ርስቲ ምሕላውን ናብ ወለደታት ምስግጋርን ሓላፍነት ኩላትና እዩ። ቅዱስ ያሬድ ኣብ ታሪኽ ኢትዮጵያን ኤርትራን ከም ዓቢ መንፈሳዊ ሊቕን መስራቲ ስርዓተ ዜማን ብክብሪ ዝዝከር ሊቅ እዩ። ኣብ ሻድሻይ ክፍለ ዘመን ኣብ ዘመነ ስልጣን አክሱም ዝነበረ ሊቅ እዩ። ኣብ ታሪኻዊት ከተማ አክሱም ተወሊዱ ዝዓበየ ቅዱስ ያሬድ ካብ ንእስነቱ ጀሚሩ ብትምህርቲ መጽሓፍ ቅዱስን መንፈሳዊ ህይወትን ዝዓበየ እዩ። ሃሌሉያ ለወልድ ሃሌሉያ ወለመንፈስ ቅዱስ ቀዳሚሃ ለጽዮን። ክቡራት ቤተሰብ ገዝ ቲቪ ቀዳሞት ወለድና ምስ ፈጣሪኦም ምስ ስድሮምን ምስ ባህሎምን ጥንኩር ርክብ ስለ ዝነበሮም ዕውታትን ሰብ ድሙቕ ታሪኽን እዮም ነይሮም። ብቴክኖሎጂ ስነ ህንፃ፣ ስነ ጽሑፍ፣ ስርዓተ መንግስትን ምሕደራን ከምኡውን ወተሃደራውን ሓይሊ ምስ ዓለም ተወዳዲሮም ኣብ ቅድሚት ዝስርዑ እዮም ነይሮም። ብመንፈሳውን ዓለማውን ህይወቶም ኣብ ዘተኣማመን ብርኪ ዝበጽሑ ንዓለም መርአያ ኮይኖም ነዊሕ እዋን ቀጺሎም እዮም። በንጻሩ እዚ ናይ ሕዚ ወለዶ ድማ ውድረ መጽስያ ሓሙኽሽቲ ከም ዝበሃል ነንባዕሉ ክባላዕ ጥበብን በልሕን ሓሪምዎ ኣደዳ ድሑራት ጸላእቲ ኮይኑ ቀጺሉሎም። በዚ እንተቐጺሉ ድማ ህልውኑ እውን ኣብ ከቢድ ሓደጋ ከም ዝወድቕ ዘጠራጥር ኣይኮነን። ስለዚ ኣንታ መንእሰይ ተበራበር፣ ካብ ዓሚቕ ድቃስካ ተስእ፣ ካብ ሓሽሽን ወልፍን ወፂኻ ንጥንታውያን ወለድኻ ምሰል። ክቡር መንነት እዩ ዘለካ ክብሪ ሃቦ። ንኡ ዓቂብካ ምስ ዓለም ተወዳደር። ዝምጥነካ ህይወት ክትነብር ዘዋፅአካ ፍትሓዊ መንገዲ ተኸተል እናበልና ንሎሚ ኣብዚ ክንፍለየኩም። ኣብ ዝቕጽል ብኻልእ ርእሰ ጉዳይ ክሳብ ንራኸብ ሰሰናይ ንዓኹም። ሰላም። ግእዝ ቲቪ ልሳን ህዝቢ